ከመይ ቀኒኹም ዝኸበርኩም ተኸታተልቲ ናይዛ መደብ? ሎማዓንቲ እቲ ካልኣይ እብረ ጸወታ ናይ ስድራ ዝገበርናዮ ሒዝናልኩም መጺና ኣለና። ሎሚ ቁሩብ እቲ ዝበርትዐ ሕቶታትን ቁሩብ ፍልይ ዝበለ ተወሳኺ ጸወታታትን ኣለዎ። ክትሕጎሱ ተስፋ እንዳገበርና ሕጂ ናብቲ ካልኣይ እብረ ጸወታ ንኣቱ ኣለና። ተኸታተሉ። ሕራይ፣ ናይ ሎሚ ጸወታና ከምዚ ክብሎ ዝጸናሕኩ ቁሩብ ትርር ዝበለ እዩ። ክትፈኻኸሩ ኣለኩም። ድሌት ቁሩብ ድሒርካ ስለ ዘለኻ፣ ሕጂ ነቲ ነጥብኻ ኣመሓይሽካ ኣብቲ ዝለዓለ ደረጃ በጺሕካ ዕዉት ኮንካ ንምውጻእ ክትቃለስ ኣለካ። ፍሬና እውን ኣርኪቡ ከይሓልፈኪ ብዝተኻእለ ክትጓየዪ ወይ ክትጽዕሪ ኣለኪ ማለት እዩ። ሕጂ እዚ ናይ ሎሚ ሕቶታት ቁሩብ ትርር ይብል ካብ ናይ ብቐዳማይ። ምኽንያቱ ብቐዳማይ ካብ ናይ ስድራ ቤት ብዙሕ ዘይወጸ ፍኹስ ዝበለ ሕቶታት እዩ ነይሩ። ሕጂ ቁሩብ ሓደ ሓደ ፈታኒ ሕቶታት ኣለዎ። እቲ መቕጻዕትታት ከኣ ናይ ብቐዳማይ ብምርጫኹም እዩ ነይሩ። ሎማዓንቲ ግን ብምርጫኹም ዘይኮነ፣ በቲ እተጋገኹሞ ዓይነት ሕብሪ ወረቐት፣ ካብ ቀይሕ ዝተጋገየ ጉዕ ይበልዕ፣ ካብ ቀጠልያ ዝተጋገየ ሰናፍጭ ይበልዕ፣ ካብ ሰማያዊ ዝተጋገየት ከኣ ጻዕዳ ሽጉርቲ ይበልዕ ማለት እዩ። ብኸምዚ ኣገባብ ጸወታና ክንውድእ ኢና። ከምቲ ናይ ዝሓለፈ ከኣ እቲ ሕግና ኣኽቢርና ንኸይድ። ጽቡቕ መዓልቲ ይግበረልና። ዳይ ንቐጽል። ድሌት ጀምር። ቁጽሪ ክንደይ? 6 B። 6 B። እንታይ ሕብሪ? ቀጠልያ። ሕራይ፣ እዘን B B ዘለወን ሕቶታት ሰለስተ ዓይነት ሕቶታት ኣለዎም። ካብኣተን ከኣ ድሌት ሕጂ ንፍሬና ዝፈትዎ ዓይነት መግቢ ክሓታ እዩ። እንተ ደኣ መሊሳታ ነጥቢ ክሕሰበላ እዩ። እንተዘይፈሊጣታ ከኣ ዜሮ ክትከይድ እያ፣ ክትቅጻዕ እያ ማለት እዩ። ግን ኩሉ ዓይነት መግቢ እንድየ ዝፈቱ። እሞ እሱ እኳ እዩ ክሓተካ ሕጂ። ድሌት ኢኻ ትሓታ። እንታይ ዓይነት እቲ ፋቮራይት ናትካ? ቅድም ንሚካኤለ ንገሮ። ኣነ ፋቮሪት ግን የብሉን፣ ኩሉ እዩ ዝበልዖ። ካልኣይ ክነግሮ? ሓንቲ ካብአን እሞ ምረጺ። ቻንስ እዩ እዚ። ንስኺ ከኣ ከምኡ ኣለኪ እኮ ናትኪ። ኦኬ። ሕጂ ድሌት ንሚካኤለ ንገሮ፣ ንዳኛ። ቀስ ኢልካ በሎ። ሰሚዕኻዮ ዳኛ? ሕራይ፣ ፍሬና መልሲ። ስለ ኩሉ እዩ ዝበልዕ፣ ክበልዕ መዓት እዩ። ኩሉ እዩ ዝበልዕ በይና። እዚኣ ሕቶ እንድያ ፈታኒት እያ እዚኣ። ካበይሲ እታ ፋቨሬት ናትካ ዝበለጸት ኩሉ ሻዕ፣ ዝብላ። ኩሉ ሻዕ ክበልዓ ነገር ዝደሊ ግን ሱሺ እዩ። ሱሺ። ሱሺ? ኣረ፣ ሳውዲ። ያ። ሪክቲ? ኦኬ። ጽቡቕ፣ ጽቡቕ መሊሳ ኣላ። እታ ቁዕላ። Thank you. ኦኬ። 4 ነጥቢ ወሲዳ ኣላ። ሕጂ ዝቕጽል ምእንቲ ቀልጢፍና ክንገብሮ ፍሬና። ፍሬና ኸ ንገርኒ ናትኪ። ናተይ ከኣኒ፣ እታ ዝሓተተኪ ከማ ሕተትዮ ናትኪ። ግን ንዓኻ ክነግረካ ዶ ሕጂ? ሕራይ ንዓይ ንገርኒ፣ ድሓር ንዕኡ። ክጽሕፈ፣ ክጽሕፈ፣ ክሰምዓ እያ እዚኣ። ኣስማዕና። ክስምዓን ፈረቓን። ግን ኣነ እንተ ርእያ ብልዓቶ ዘይፈልጥ ምስ ኣሲ እንታይ ክነግር እፈልጥ? ኖ፣ እዚ ደስ እዩ። ማለት እዚ ቻንስ እዩ፣ ተፈሊጥካዮ ጽቡቕ እዩ። ያ፣ ሕጂ ማለት በላ እስከ። ኣነ ክቅጻዕ ስለ ኣብ ደገ ምስ መሓዙትና ተበሊዓ ኣነ ዘይፈልጦ ምግቢ ሲ ኣነ ክቅጻዕ። እዎ፣ እሞ እዚ እኳ እንታይ ድዩ መሲሉካ ድሌት ሕጂ ምክታዕ ዘይኮነ ሕጂ ኣሕዋት እንዲኹም ፋቮሬት ናይ ክልቲኹም ሲ ክትፈልጥዎ ኣለኩም ንምባል እዩ። ኦኬ? ሕጂ ኣነ ፋቮሬት ዘይፈልጦ ነገር ግን ኣይኮነን። ያ። ደሓን ሕተትዮ ሕጂ እስኺ ብስርዓት ሕተትዮ። እንታይ እዩ ናተይ ፌቨሬት ምግቢ? ናትኪ? እዋ። ኣጆኻ። ሓንቲ ምረጽ፣ ካብቲ ትግምቶ እስኻ ሓንቲ ምረጽ። ታኮ። ፋይል። ሓንቲ ቻንስ ክንቦ? ኦኬ። ያ፣ ካልኣይ ግዜ። ካልኣይ ቻንስ። እንጀራ። ያ። ኣነ እውን ዶ? ተጋጊሎ። ሪባ። ያ፣ ሪባ። ሪባ። ገይራታ እያ። ኦኬ። ሪባ ምን ፋቮሪት ማለት ነው? ያ፣ ኣርኬ? ድሌት ነጥቢ የብልካን። እንታይ እሞ ነይራ? ቀጠልያ እያ? ድሌት ሕጂ መቕጻዕቲ ኣላትካ ማለት እዩ። ምኽንያቱ ኣይመለስካያን። ሓንቲ ካብተን ንዊጥ ኢለን ዘለዋ ጣዕ ኣብላ ቀልጢፍካ ጸባ ከኣ ተቕርብ። መሪር እኮ እዩ። ደሓን ኣኒሰልኩም እየ። ኣነ ቴክኒክ ኣላትኒ። ሕራይ፣ ክንቅጽል ኢና ጸወታና። ድሌት ሕጂ እንታይ ኢልካኒ? ቀያሕ እንታይ? ክልተ ኣ። ክልተ ኣ። ኦኬ። ክልተ ኣ እንታይ እያ ትሕቶ መስለካ? ካብ ናይ ኤርትራውያን ስነ ጥበበኛታት፣ ስነ ጥበበኛታት ማለት ብዙሕ ዓይነት እዩ። ኣርት፣ ሰኣልቲ ክኾኑ ይኽእሉ፣ ጸሓፍቲ፣ ገጠምቲ፣ ተዋሳእቲ፣ ደረፍቲ፣ ኣብዚ ከምዚ ዓይነት ዙርያ ዘለዉ ሲ፣ ካብ ኤርትራውያን ሰለስተ ሰብ ጥቐስ። ንሓደ ሰብ 2 ነጥቢ ኣለዋ። ስለዚ፣ ዳይ ጀምር። ማይነስ። ማይነስ። ሱዚኖ። እ? ሱዚኖ። ሱዚኒኖ። ሱዚኒኖ። ሽሙ መን ሽሙ? ሱዚኖ። ኖ፣ እሱ፣ ናይ መፀውዒ ንሱ፣ ዋ፣ እሱ ናይ ትፈልጦ ዶ ንምሕታት እዩ? ዮናስ ማይነስ። ዮናስ ማይነስ። ሱዚኒኖ ሱዚኖ። ኸ? ሚካኤላ። ናይ። ሱዚኖ፣ መን እሞ ሽሙ? ኦኬ፣ ክሕግዘካ እየ፣ ሓጎስ። ሓጎስ? ያ። ሱዚኖ፣ ሓጎስ፣ ሳልሳይ ከዓኒ፣ ያ። ኣርት። ኩዕሾ ግበን? ኖ፣ ኖ፣ ኩዕሾ ኣርት ኣይኮነን። ስፖርት እዩ እሱ። ኣርት እዩ። ኖ፣ ምስ ስፖርት እዩ እሱ። ሓራይ፣ ክልቲኦም ጥራይ? እንታይ ካልእ? ዘክር። ሰለስተ ኢኻ ተባሂልካ። ብዙሕ እዩ ዘሎ ስነ ጥበባዊ እኮ ኣብ ኤርትራ። ደራፋይ ክኸውን ይኽእል፣ ጸሓፋይ ክኸውን ይኽእል። ሚካኤለ ሓደ ኣሎ ደራፊ ምሽ? መን ሚካኤለ? ሚካኤለ፣ ደሓን ሰብ ኣይዝክሮን፣ ግን ሓደ ሚካኤለ ሽሙ ኣሎ። ሚካኤለ ክንደይ ሚካኤለ ኣለዉ ኣብ ኤርትራ? ናይ ግን ይፈልጠ እየ፣ ሓደ ደራፊ እንታይ ሚካኤለ ደራፊ? ዝበሃል? ግን ክሳይ ሽሙ ኣይፈልጦን እየ፣ ድሕሪ ሚካኤለ። ኤኒወይ፣ ደሓን እዚኣ ሚካኤለ ግን ይፈልጠ እየ። ናይስ። እዚ ጽቡቅ ጌርካ ወይ ትደርፉ ወይ ከዓ ሚካኤለ ኢልካስ ዝኾነ ሽም ጸዊዕካ። ኣረ፣ እሞ ክልተ፣ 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 ሰለስተ። ኣርባዕተ ክትወስድ ኢኻ። ኣርባዕተ እዚኣ ሓሙሽተ። ይቃልከን። ኖ፣ ኖ፣ ሰለስተ ሰብ እንዲኻ ተባሂልካ፣ ንሓደ ሰብ ከዓ ናቱ ኣረ፣ ኣረ፣ ኣረ። ፕራይስ ከዓ 2 ነጥቢ እዩ። ስለዚ ኣርባዕተ ክትወስድ ኢኻ። ሕጂ ኣነ ሃቢ ኢለኒ ማለት ድዩ ናቱ? ያ። ካብኦም ከዚ ሕጂ፣ ፍሬና ከዓ the same question። ሓደ ዓይነት ሕቶ፣ ንሱ ጸዊዕዎም እዩ ክልተ ኦልሬዲ። ሕጂ ካልእ፣ ኦኬ። ካልኦት፣ ካልኦት። ሸንጋባይ? እ? ሸንጋባይ። ኣረ፣ ሸንጋባይ? እሱ ዳ ኣርት ዝኾነ? ኣርት እዩ፣ ኣርቲስት እዩ። ኣብ ሽወደን እኮ እዩ። ኣብ ዝኾነ ኩሉ ይኹን ኤርትራዊ ኣርቲስት እዩ። እዩ። ዋ። ያ፣ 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 ዋ። ኣርቲስት እዩ። ሸንጋባይ፣ ያ። ሸንጋባይ፣ ሓደ ሸንጋባይ ዘኪርኪ። ዋ። ኣረ። ዑባይ ድዩ ገለ ዝበሃል ሓደ ደራፊ። ከም ዝብል፣ ጽብቕቲ ዋይ ጉደየ፣ ጽብቕቲ ፈተየ። ኩሎም ኣብ ውሽጢ ከብደይ ክሓብኣ። ደርፊ ኣለሃኒ ከምጻ ይኸላ እየ። ሽሙ ትፈልጥዮ? ዑቕባይ ድዩ ገለ፣ ዑቕባይ ገለ እዩ ሽሙ፣ ኣብ መወዳእታ ሽሙ። ትፈልጥዎ ዑቕባይ? ናይ ዝፈልጦ ኣሎ? ዓንዲት ዑቕባይ ማለት። ዓንዲት ዑቕባይ። ዓንዲት ዑቕባይ። ሓራይ፣ ሓራይ፣ ኪዲ። ኪዲ እኮ። ወይ ዓንዲት ክትብሊ ነይርኪ፣ ዑቕባይ በብኡ ጀሚርኪ ሲ። ኪዲ እሞ፣ ኪዲ ክንሪኦ ኢና። ክሳይ ከዓኒ። ናይ ሕማመይ። እንታይ ናይ ሕማመይ? ናይ ሕማመይ። ኣርት። ኣርት ድዩ እሱ? እሱ ክሳይ እንዲ ዝገብር። መን ናይ ሕማመይ? እቲ ኣረጊት ሰብኣይ ጻዕዳ ጨጉሪ ዘለዎ ከምዚ ዝጻወት ናይ ሕማመይ፣ እሱ እንዲ ናይ ሕማመይ ዝገብር። ናይ ብሽሞም እቶም ኣርቲስት ዝጸውዑለይ እዮም። ከምዛ ሕጂ ዝጸዋዕክያ፣ ኣትሊስት ወይ ብሳጎኦም ወይ ብሽሞም። ዋ። ኩሉ ገይሩ ኢልዎ እንድዩ እሱ። ከመይ ገይሩ ኩሉ? እሱ ኣርባዕተ ድዮም ናይ ኤርትራ ስነ ጥበባውያን? ዳርጋ? ዋ። ኦኬ። ዓንዲት ዑባይ፣ ሱዝኒ፣ ናይ ሸንጋባይን፣ ክሳይ ከዓ። ሓንሳብ ዶ? ሓንሳብ፣ ካልኣይ፣ ግበሪ። እቲ ኸማን ክስታይ፣ እቲ ኸማን፣ እዚ ኸደቶ ስኑ። ብኸምኡ ይኮነን። ማይነስ ጸዊዕዎ። ዮናስ ማይነስ። ዮናስ ማይነስ ተዋሳኢ። ወረ ሹት፣ ኖ፣ ይክካል፣ ወረ ሕጂ ሹት፣ ኣደ። ድሌት ኣርባዕተ ረኺቡ ኣሎ። ግን ድሌት ግን ቀዳመይቲ ጀሚርዋ። ይጀምር እሞ ብዙሓት እኮ እዮም። እንትኑ ነው። ዕረፍቲ ማይ ክራነ። በቃ ሕጂ እንታይ ክንገብር? ወያ ኤርትራውያን፣ ኤርትራውያን ዝኾነ ቋንቋ ይደርፉ፣ ይድረፉ። ብዝኾነ ቋንቋ ኤርትራዊ ይደርፉ። ስነ ጥበባዊ። ኦያ፣ ሕራይ፣ ሕራይ። መን ረኺቡ? ኤርትራውያን፣ ኤርትራውያን። ናኦድ፣ ደረፍቲ ዲኻ ኢልካ? ናኦድ፣ ሜሮን፣ ናኦድ፣ መን እዩ ሜሮን፣ ናኦድ? ኣስመ፣ ኣስመ። እ? ኣብዚ ዓዲ ናይ ካልኦት ኣለዉ። ኣነ፣ ናኦድ፣ ሜሮን፣ ኣስመ። ይፍቀዳ እዩ። ኣበይ፣ ኣበይ፣ ኣበይ ኣለዉ? ኤርትራውያን ዲኻ ኢልካ? ኣበይ ኣለዉ? ኣብዚ ዓዲ ሽወደን። ኣብ ግን ሽወደን ደረፍቲ? እወ፣ ኤርትራውያን ከርእየካ። ትግርኛ ይደርፉ? ና፣ ኢልካ ዝኾነ ቋንቋ ኤርትራውያን ጥራይ ይኹኑ። ኦኬ፣ እንግሊሽ እዮም ዝደርፉ። ብሰንስ ክዝደርፉ። ግን ኤርትራውያን እዮም። ኣስመንን ናኦድን እያ። ኣስመንን ናኦድን። ኦኬ፣ ትፈልጦም? ከም ክርእየኩም? ትፈልጦም ዲኻ ድሌት? ኣነ ፈልጦም እየ። ኦኬ፣ ወይ፣ ትፈልጦም ዲኻ? ትፈልጦም ትኾንካ በቃ ጽቡቕ ኣላ። ዋ፣ ኣታ እሞ እቲ ኩሽን ኮ ተደጋጋሚ። ስነ ጥበባዊ ኤርትራዊ ተባሂሉ። እስኻ ሕጂ ኤርትራዊ ኢኻ ምሽ? ሕጂ ኩዕሶ ተጻዋታይ ኤርትራዊ ተባሂሉ ብቐዳማይ እንታይ ኢለካ? ሓምሸይቲ ኸዓ ነገረካ? ኖ፣ ኖ፣ ኖ። ዳንኤል ገባር። ኖ፣ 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 በበይንና እንዲና። ኣበይ ንራኸብ ንሕና ንሱ? ኦኬ። ሕጂ ሽዱሽተ ገይርክያ ማለት እዩ። እያ። ግን ኣርባዕተ እየ፣ ናይታ ራብዓይ ወሃብ። ኖ፣ ኖ፣ ሰለስተ፣ ናይ ሰለስተ ሰብ ስለ ዝኾነ፣ እታ ዋጋ ወፅያ። ኦኬ። ድሌት ካንስል ትገብሮ ኣለኻ ዶ ትእዛዝ ዝሃብካኒ? እዎ፣ እዎ። ሮዛ ሸውዓተ። ሮዛ ሸውዓተ። ኦኬ። ጽን ኢልካ ስማዕ ሕጂ። ከምቲ ናይ ብቐጣይ ናይ ኩዕሶ እያ እዚኣ። ሕራይ? ካብ ኤርትራ መጺኤን ኣብ ናይ ስካንዲኔቭያ ውድድራት ዝተጻወታ ጋንታታት መዓስ ዓመተ ምህረት እተን ጋንታታት ሽመን ካብ ትፈልጠን፣ ብውሕዱ ሰለስተ ጥቀስ። ኣነ ሓንቲ ጥራይ ዝዝክሮ መስለኒ። ያ። ስካንዲናቪያን ካፕ ተጻዊቶም፣ 2015 ትረ፣ ወርጌ? ኣብ ገለ ኣብ ሰርች ገይረ 2015 ነይሩ። 2015 ኣብ ኤርትራ ተዓጸመ። ናይ ቅድሚኡ። 95 ገለ ቀደም፣ ንስኻ ከይተወለድካ። ግን ሰሚዐ ይፈልጥ እየ። ኣብዚ ዋንጫ ወሲዶም ዝኾኑ። ዋንጫ ወሲዶም ናይ ብራሲል ናይ ሮናልዲኒዮ ጋንታ ዝጫወቱ ስዒሮም ግን ሰርች ኣይገበርካን። ግን ጋንታ ሓንቲ ጋንታ ጥራይ ዘይኮነት ናብ ኤርትራ። ኖ፣ ኖ፣ ብዙሓት ጋንታታት እየን መፂአን ተወዳዲረን ነይረን። እዚ ካብተን ጋንታታት፣ ዝመፃ ማይ ተመናይ፣ ከረን፣ ሓዝሓዝ፣ መንደፈራ፣ ዋ፣ ዓዲ ሽም ግንዳዕ። ጥራይ። ኣብቲ ኣስመራ ተወዳዲረን ሲ ብሉፃት ብሉፃት ዝወፃ ስካንዲኔቪያን መፂአን ኣብዚ ተወዳዲረን ዋንጫ ሒዘን ከይደን። ብጀካ፣ ሓዝሓዝ ሓዘት ከይዳ፣ እተን ካልኦት ግን ብፍላይ ማይ ተመናይ ክልተ ግዜ ገለ ሰለስተ ግዜ ወሲዳ፣ መንደፈራ ከምኡ፣ ግንዳዕ ከምኡ። ሓዝሓዝ እንዶ ኣብ ላዕሊ ናይ ማይ ተመናይ፣ እወ፣ ማይ ተመናይ። እወ። ሕጂ ካብዚኣቶም ገሊኦም ቀደም ዝመፁ ተፃወትቲ ከማን ኣለዉ፣ በዓል ጆን፣ በዓል ሸቃ፣ ካብቶም ዝመፁ ዝነበሩ ቀደም 96፣ 95 ክሳብ 98 እዩ ነይሩ እቲ ውድድራት። ኣብ ዝተፈላለየ እዋናት ነይሩ። ዳርጋ ኩሎም ዋንጫ ሒዞም እዮም ከይዶም ካብ ንኩለን ኣብዚ ከባቢ ዘለዋ ስዒሮም ከይዶም። ስለዚ እዚ፣ ብፍላይ ምሳኻ ዝኸይድ ስለ ዝኾነ ክትፈልጦ ጽቡቕ እዩ። ከም ሂስትሪ ስለ ዝሕዞ። 2015 ኢሉ ግን ማይናስ ክወሃብ ኣለዎ። እዚኣ 2015 ኖ፣ ነይሩ ክኸውን ይኽእል። ኣነ ሕና ዘይፈለጥና ምናልባት፣ I don't know። Maybe እሳ ስለ፣ ኣነ እታ ዝፈልጣ ሓበሬታ ግን ካብ 95 ስጋብ 98 እያ። ኦኬ። እዚ ሕዞ ንኩሉ ግዜ ከዓ ሰርች ግበሮ። ኦኬ። ሕጂ ነጥቢ ኣይወሃበካን እዩ። ተጋጊ። ቀያሕ ኢኻ ከዓ ተጋጊኻ፣ ጉዕ ኢኻ ክትበልዕ ማለት እዩ። ማይ ቀርብ። ቆርጥም ኣስኡልካ ከም እንበሃል። ያ። እዚኣ ትጋግያ ኢለ ይሓሰብኳ ነይረ፣ ግን ኣጋጣሚ፣ ቀደም እዩ ከይተወለድካ ስለ ዝኾነ ኖርማል እዚ ክትፈልጦ ኣይትኽእልን ኢኻ፣ ግን ምስቲ ቴንሽን ዘለካ፣ ድሌት ዘለካ ናይ ኩዕሶ፣ ኣርባዕተ። ርኢኻዮ ትኸውን ኢለ ሓሲበ ነይረ። ቀይሕ ኣርባዕተ። ትድምስሶ ኣለኻ ዶ እቲ፣ ኦኬ። ፍሬና ቀይሕ ኣርባዕተ። ዋ። ኣብዚኣ ቅልጥፍ ኢልኪ ሕጂ ትምልስለይ። እ? ናተይን ናይ ኣዴኽን ወለዲ፣ ናተይን ናይ ኣዴኽን ወለዲ ብናይ ባህላዊ ናይ ኤርትራ ኣጸዋውዓ መን ተባሂሎም ይጽውዑ? ሃ? ብናይ ባህላዊ? ብናይ ባህልና፣ ብናይ ኤርትራ ኣጸዋውዓ ሲ ኣቦይን ኣደይን ኣዲኣን ኣቦኣን ገነት? ኣሞይ። ክልቲኦም ሲ፣ እዞም ሓማይ፣ ኣርባዕተ እዞም ሓማይ፣ ሓማይ፣ ሓማታ፣ ንማማ ሓማታ ሕጉሽ? ንዓኺ። ኦያ፣ ንዓይ። ንዓኺ ሲ እንታይ ተባሂሎም ኦያ፣ ይጽውዑ? ዓባየይ፣ ኣባ ሓጎይ። ኦኬ፣ ጽቡቕ ኣለኻ፣ ትምልስ ኦያ፣ ኣለኻ። ንማማ ዝበልካ መሰለኒ። ንዓኺ ኢለኪ። ዓባየይ፣ ዓባየይ። ወይ ኣደ ዓባይ፣ ወይ ዓባየይ ትብሊ፣ ወይ ከዓ ኣባ ሓጎይ። ኣባ ሓጎይ፣ ወይ ከዓ፣ ናይ ኣባ ሓጎይ እኳ ዳርጋ ግድን እያ ትኣትዋ። ስለዚ ሕጂ ሙሉእ ነጥቢ ወሲድኪ ኣለኺ ማለት እዩ ሕጂ እውን። ዋ። ድሌት፣ ክንደይ ሕጂ? ኤክስ ግበርላ እታ ብታሕቲ። ምረጽ። ኤክስ ከዓ እንዳገበርካ። ሮዛ ሓደ። ሓደ? ሮዛ ሓደ። እዚኣ እውን ተወሳኺት ናይ ስፖርት፣ ሕቶ እያ። ኩዕሶ እግሪ፣ ከም ዝተዛረብናዮ ማለት እዩ። ብጀካ እሱሲ ኣብ ዓለም ብሓደ ሓደ ስፖርትታት ትፍለጥ እያ ኤርትራ። ካብ ትፍለጦ ኢልካ ትሓስቦ ናይ ስፖርት ዓይነት ሲ እንታይ እንታይ ትፍለጥ ኮይኑ ይስምዓካ ኤርትራ? ጉያን ሳይክል። ያ፣ ናይስ። ትኽክል መልሲ። ሙሉእ መልሲ። ካልእ፣ ብዛዕባ ዲቱ ካልእ ኣሎ ድዩ ካልእ? እሰን እየን ብዝያዳ ትፍለጠለን ኤርትራ። ካልእ ነገር ብዙሕ ኣይኮነትን። ስዊሚንግ? ናይ። ኖ፣ ኖ። ኣበይ እያ ዝያዳ ትፍለጥ ማለት እዩ። ኦኬ። ፍሬና ሕጂ ቀጽሊ። ኦኬ። ቅይሪ ትኽእሊ፣ ክግድን ኣይኮነን ሕብሪ። ሓደ ሸሞንተ። ኦኬ፣ ሸሞንተ። እዚኣ ብርትዕቲ እያ፣ ትምልስያ ኣለኪ። እንተወሓደ፣ ከምቲ ናይ ቀዳማይ 80 ሚእታዊት ክትምልስያ ኣለኪ። ምኽንያቱ ሕቶ ናይ ኤርትራ እያ። ካብ 80 ሚእታዊት ስጋዕ ሙሉእ 4 ፖይንት ኣለኪ። ካብኡ ንታሕቲ ኮይኑ ግን፣ ከከም ክስታዩ ስጋዕ ክልተ ወይ ዜሮ ማለት እዩ። ሕጂ ጽን ኢልኪ ስምዒ እታ ሕቶ። ኤርትራ ክንደይ ዞባታት ኣለዋ? ዞባታት ማለት ከምዚ ፊልከ ንብሎ እዚ፣ ኣከርሹስ ገለገለ፣ ከምኡሲ ክንደይ ኣለዋ ከምዚ ኤርትራ? ቢሌን ገለ ማለት ድዩ? እሱ ብሄር እዩ። ዞባታት። እዚ ከምዚ ቦታ እንታይ ትብሎ? ፊልከ። ፊልከ ማለት እዩ። ፊልከ ኣለዎ ኣብ ኤርትራ? ኣለዎ፣ ያ። ቀደም ካልእ ነይሩ፣ ሕጂ ግን፣ ተቐይሩ እዩ ዘሎ። ካብ 10 ይሓልፋ ድየን? ብዝሐን ደሓን ክነግረኪ። ብዝሐን እባ ኢኺ ተሓቲትኪ ዘለኺ ሕጂ። ካብ 10 ሓልፋ? ደሓን ብዝሐን ክነግረኪ፣ ከባድ እያ እዛ ሕቶ። ዋ፣ እሞ ሽመን ኖ፣ ኖ፣ ኣይክእሎን ሽመን፣ እየ። እ? ሽመን ኣይክእሎን እየ። ብዝሐን ነጊርካ ንሽመን ከመይ ገይረ ከለኹ? ያ፣ ያ፣ ከባድ እያ፣ ግን ፈትኒ፣ ምኽንያቱ ብርቱዕ እዩ ዝሕቶ ናይ ሎማዓንቲ ኢለኩም እየ ኣነ። ያ፣ ምን ከም ዘለዎ ኤርትራ ኣይፈለጥኩን። እወ፣ ኣስመራ ሕጂ ሓንቲ ድያ ማለት እዩ? ስለዚ ምስ ተጋገኻ ኣስመራ ሓንቲ ድያ? ኣስመራ ኣይኮነትን ትበሃል። ኣስመራ ከተማ እያ። ብዞባ መልክዕ ግን ካልእ ሽም እዩ ዘለዋ። ዋ። ኣስመ። ሸውዓተ። ሸውዓተ ኣለዋ። ኖ። Fylke. Må være mange, ass. 10 ወላ ክብለ። 11። ኦኬ። ስለዚ ጉዕ ብልዒ ክነግረኪ እየ። ሸውዓተ። በቃ፣ ተጋጊኺ ፍሬና። ከባድ እያ፣ ክትፈልጥያ እውን ቀላል ኣይኮነትን። ክንደይ ኣለዋ እሞ? ሽዱሽተ ዞባታት ኣለዋ። ውይ፣ ሸውዓተ ብለና ቅድም። እሞ ሽዱሽተ ኣለዋ። እሳተን ከዓ ሰሜናዊ ቀይሕ ባሕሪ። እ? ኖ፣ ኖ፣ ፍለጥዮ ንኻልእ ግዜ። ሰሜናዊ። ሰሜናዊ ቀይሕ ባሕሪ ማለት ኖርዝ፣ ያ። ሬድ ሲ ማለት እዩ። ደቡባዊ ቀይሕ ባሕሪ፣ ዓንሰባ፣ ዞባ ጋሽ ባርካ፣ ዞባ ደቡብ፣ ዞባ ማእከል ተባሂለን ኣብ ሽዱሽተ ክፈላ ማለት እዩ። ግን ቅድም ሸውዓተ ኢሎም። ናይ፣ ከምዚ ባህሪ የለን፣ ፍሬና። ተጋጊኺ ኢኺ? 8% እንዲኻ ኢልካኒ። እወ፣ እሞ ዋላ ሓንቲ ኣየምጻእኽን እኮ፣ ሕጂ ስቕ ኢልኪ ጥራይ ግበሪ። ኦኬ፣ ሃራይ፣ ጉዕ ብልዒ። ሃራይ። ኣውጽኦ እየ እቲ ፍረ ደሓን፣ ኣጆኺ። ኖ፣ ኖ፣ ኣይተውጽኢ፣ ኣይተውጽኢ። ማይ ትሰቲ። ምውጻእ ኣይፍቀድን። እንታይ ትብሎ? ኣውጻእታ ድያ? እወ። ኣውጽእያ ዲኺ? እወ፣ ኣውጽእታ። እንታይ ትብሎ? ናይ፣ ናይ፣ ክደግሚ ኢኺ። ማይነስ። እሞ ሕምኒ። ክሕመኪ እንዲ ትብሎ። ድሌት ከመይ ገይሩ ወይ ማይነስ ወላ እዚኣ? ኖ፣ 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 ክትበልዓ እንደገና። ክበልዖ ኣይክእልን። ኖ፣ ኖ፣ ክትበልዒ ኢኺ። ማይነስ ሞ ኣርባዕተ። እሞ ክትጎድለኪ ኣርባዕተ። ትጎድሎ እኳ። ደይተግበረ ሕጊ ይቕጻዕ እዩ። ኣርባዕተ ጎድሎ እዩ። ምባ፣ እዚ ትመውት ኢኻ። ኣይትመውትን፣ ኣንታ ክንደይ ሞተ ድሌት። ኣይኮነን። ሙሉእ እዩ ዝበልዕ ሰብ። ኣነ ንዓኹም ከምኡ ስለ ዝሽግር፣ ሽግር ስለ ዘሎ እየ ንእሽተይ ገይረልኩም። ኦኬ? ኣይኮነን። ያ። ኦ! ሓድሽ። ቀልጢፍኪ ጣዕጣዕ ቁርጥም ቁርጥም ኣቢልኪ ጸባ ስተዪ። ከማይ ኣትግበር። ኢድኪ ግን ዳሕራይ ዓይኒ ከይትሕዚ ኣብ ኢድኪ ተቋማጥዕዮ። ፍሬና። እሞ ክልግሶ ኣለኒ። እሱ ዘይኮነ፣ እ? እሱ ይኮነ እኮ፣ እቲ ሳፍት ናቱ እዩ። ቀልጥፊ፣ ጸባ ቀርቢ። ሓጽባ ክእል ዶ ብማይ? ናይ፣ ናይ ስተይ ዝብልዕ ደኣ። ከምኡ እቲ ሕጊ። ወይ እዚኣ እኮ ድራማ። እም? ቆርጥም እያ፣ ምሓጥ ኣይኮነን ከም ከኒና። ሕይኽ፣ ሕይኽ ኣብልያ። ስለምንታይ ኢኺ ሕጊ ዘይተኽብሪ ፍሬና? ስለኮነ። ኣይኮነን፣ ውሒጥክያ። ስማርት እያ ማለት። ካልእ ኣምጽኣ። ከምዚ ዓንተወይ ዝነገርናኩም ቁሩብ እዛ ናይ ሎማዓንቲ በርቲዓቶም ኣላ እታ ሕቶ፣ ልክዕ እውን ክብድ ዝበለ ሕቶታት እዩ። ብመጠን ንሳቶም ኣብዚ ነዊሕ ዓመት ዝገበርዎ ክምለስ ዝኽእል ሕቶታት እውን ኣይኮነን፣ ግን ኣብኡ ከለዉ መሃሩሉ ብዝብል ኢና እዚ ሕቶ እዚ ኣምጺእናዮ። ስለዚ ሕጂ እውን ክንቅጽል ኢና። ቀጻሊ ድሌት? ኦኬ፣ ሮዛ ትሽዓተ። ሮዛ ትሽዓተ። እዚአን ምስቲ ናይ ዓንተወይ ሕጂ፣ ኣጋጣሚ ከማን ዓንተወይ ነጊረካ እየ፣ ግን ትዝክሮን ኣይትዝክሮን ሕጂ። እታ ናይ ዓንተወይ ዝሓተቱኻ ናይ ቁጽሪ ሸውዓተ መነ መን ይበሃላ ዝነበረት? ኩለ እዚአን ቅድም ክትምልሰለይ ነይርካ፣ ግን ኩለን ኣይፈለጥካየንን። ስለዚ ሕጂ ከም ካልኣይ ዕድል ክበካ እየ ማለት እዩ። ዝተሳተፋሉ ኣብ ስካንዲኔቭያ ሲ እዘን ጋንታታት፣ መዓስ ዓመተ ምህረት? ዓመት? ከም ቦናስ እያ እዚኣ። ዓመት? እወ፣ መዓስ ዓመተ ምህረት ወላ 95፣ 98። እ? ክልተ ዓመት? ኖ። ክንደይ ዓመት? እንታይ ማሕተኻ? መዓስ እየን ተሳቲፈን ዓመተ ምህረት ተሳተፋሉ? ወላ 95፣ 97፣ 98። 96 እንዳበይ ከይዱ? ደሓን፣ ሰለስተ ነጥቢ ወሲድካ ኣላ። ግን ሓንሳብ፣ 96 ሓንሳብ እንተላይ ነይራ። ሓንሳብ ፍራ፣ 95 95 ስጋ። ወያ፣ ኢለካ፣ ወያ፣ ርስዑ እዮም። ያ። ጌጋ መን እሱ እኳ ማለት እዩ፣ 95 6። ዘጊርካ እያ። ርስዑ እያ፣ 6። እዚ ኸማን ነጊረካ ቦናስ እንድዩ። ሓደ፣ ሓደ፣ ሰለስተ። ክትጋገስ ኣይነበረካ። ኣነ፣ ቀይሕ 7። እ? ቀይሕ 7። ቀይሕ 7። ኦኬ። እዚኣ ብርትዕቲ እያ፣ ከምታ ናይ ዓንቲ ወያ። Oh my God። ናይ ስድራ። ንዓይን ነዴኽን። ኣሕዋትናን ኣሓትናን። ኣሕዋትናን ኣሓትናን ማለት፣ ኣሕዋትና ማለት ናይ ኣወዳት ኣሕዋት ማለት እዩ። ኣሓት ከዓ ናይ ኣዋልድ ማለት እዩ። ሕጂ ኣሓትናን ኣሕዋትናን መፀዊዒኦም ከምቲ ናይ ዓንቲ ወይ ኣባ ሓጎይ፣ ኣደ ዓባይ ዝበልኪ፣ ካልኣይ መፀዊዒኦም ሲ ብጀካ ሽሞም እንታይ ክይብፅሑ ንዓኹም? ናይ ማማ ሓትነይ። ሕጂ ንማማ፣ ብማማ ክንጀምር። ማማ ሓፍተይ ሓትነይ እያ። ንማማ ኸ ሓፍታ እንታይ? ሓትነይ። ሓትነይ፣ ኦኬ። ሓዋ ኸ ኣኮይ። ሓዋ ኸ ኣኮይ፣ ኦኬ። ንዓ ሓፍትኻ ኸኒ ኣሞይ። ንዓ ሓፍተይ ኣሞይ። ኣጆኺ። ኣኮይ። ውይ። ኣኮይን፣ ኣኮይን ሓትነይን ጽቡቕ ኣላ፣ ወዲእኺ እያ። ኣሞይ ከ? እዎ እሞ፣ ናብ ኣሞይ ኣሞይን፣ መስጠት ኣሞይን፣ ፈልጣ ኢኻ? ትወሃብ ኢኻ፣ ግን ከምቲ ዓንቲ ዝበልካ ነጥቢ የብላ። ኣጆኺ። ሓንሳ፣ ሓንሳ። ግዜ ኣኮይ፣ ኣኮይንን፣ ኣኮይ ሓትነይ ጽቡቕ ኣለኺ። ወይ ፍል ኣሞይን፣ ኣሞይን። እወይ፣ ርስሐያ። ናይ ሓንሳብ። ኣኮይ። በቃ፣ ብዙሕ ግዜ ወሲድኪ። ስለዚ ሰለስተ ናይ በን፣ ጎባ ናይ። ሰለስተ ይኸላ እየ። ኦኬ፣ እንታይ እሞ? ዋ፣ እሞ ድሌት ናይ ፈትን ደሓን። ነዚ ኣይሕሰብን ነጥቢ ግን ወይ ኣኮይ ወይ ሓወቦይ። ሓቦይ፣ ያ። ጽቡቕ ኣሎ፣ ድሌት ፈሊጥዋ። ወይ ኣኮይ ወይ ሓወቦይ ከመይ ጌርካ ኣብ ክልተ ጌርካ ኢና? እ? ወይ ኣኮይ ወይ ሓወቦይ ሲ ኣኮይ ናይ ዓንቲ ወይ ኖ? ወይ ግን ክስተ ክኸውን ይኽእል ክኸውን። እ። ኣኮይ ጥራይ ወላ ክኸውን ይኽእል። ብክልቲኡ ኣብ እንግሊሽ ገለ ኢኹም ዘሎ፣ ኣንክል ገለ መለ። ዋ። ናባና ግን ግን ሓወቦይ ኣርባዕተ እንታይ እዩ ዘሎ። ዳዊት፣ ወዲ ሓፍተይ ገለ ስለ ዝብል፣ ሓሲበ ሓወቦይ ገለ ክኸውን። ሓወቦይ ዳዊት? መን እዩ ሓወቦኣ ሕጂ ንዓ? ንዓ ሙሴ። ኦኬ። ዳዊት ኣቦኣ እዩ። እወ፣ ፈለጠ ግን ከምኡ ስለ ዝብል። ኦኬ። ፍሬና ሕጂ ሰለስተ ክትወስዲ። ኦኬ። ኣራይ። ኣነ ኸ? ሂበካ ምሽ ሰለስተ? ሂብካኒ ኢኻ። ያ። ያ። ሕጂ ንዓ ዝበልኩ እወ፣ ናይ ኖ፣ ኖ፣ ኣይኮነን ስጋ ምሽ ዓንቶይ እቲ ዛበን እሳ ዝሃበቶ ኸ? እ? ዓንቶይ ምሽ ዓንቶይ ሎሚ ምሽ ምሽ ካንስል ንግበሮ ኢልካ ባዕልካ። ካንስል ተገይርናዮ ግን እቲ ዝሃበቶ ኸ ክትዋሃቦ? እወ፣ እሞ ናይ ቀዳማይ ሕጊ ተወዲያ እያ፣ ድሌት። ያ። ስማዕ፣ ስለ ቀዳማይ እንትን ሕጊ፣ እታ ሕጊ እኳ ኢና ካንስል ጌርናያ ሕጂ፣ ምሽ? እሞ እቲ ናታ ፖይንት ዝሃበቶ እሞ ክወልድ እሞ ኣብቲ ተፈቒዱ ከሎ እያ ተዋሂባሳ። ተረዲኻኒ? ያ። ሕጂ እኮ ኢለካ ክንህባ ኢና፣ ግን ነጥቢ ኣይሕሰባን እዩ ኢልና። ሓራይ፣ ሓራይ፣ ሓራይ። ሕጂ ተዋሂብና፣ እስኪ ናታ እዩ፣ ናታ ባዕልኻ እዩ። ካንስል ጌርካ ድሌት ወዲ። ሓራይ፣ ግን ያ። ከምኡ እንደ ኢለ፣ ግን ናታ ዋላ ካንስል ክኸውን ነይርዎ፣ ግን ኖ፣ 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 ኮይኑ ስጋ እሞ ሕጊ ነይሩ እንዲ ሽዑ። ሓራይ፣ ሓራይ። ሽዑ ሕጊ ነይሩ እዩ ድሌት ወዲ። ፍሬና ኢኻ ሕጂ። ኦኬ። 10 ቀይሕ። ኦኬ። እዚኣ ኸዓ ናይ ኤርትራ እያ። እ? ኣብ ኤርትራ፣ ኣብዚ ዓዲ ጋሎፒገን ትፈልጥዮ ምሽ? ፊዮል? ያ። ናይ ኤርትራ ዝነውሐ ጎቦ እንታይ ይበሃል? ኣይፈልጦን እየ። ኣይትፈልጥዮን። ከመይ ገይረ ክፈልጦ? ስቕ በሊ፣ ኣይትፈልጥዮን ኢኺ፣ ስቕ በሊ። ስምዒ እሞ፣ እንታይ ኮንክ ደኣ፣ ኣነ ነግረኪ፣ እንተደይፈሊጥኪ፣ ንምንታይ ኢና ንፃወት ዘለና? ሎሚ ትፈልጥዮ። ስለ ዘይትኸኣለቱ ሲ ኩሉ ሻዕ ክትፍትን ትፈልጥዮ ድዮ? ስምዒ ሎሚ ሃበኒ። ሪያሊስቲክ ክስበሽሞ ተሓተ ያ፣ ኢለ። ሪያሊስቲ እንዲ እዚ ንኾ-፣ ያ፣ ኢለ። ክትፈልጥዮ ተባሂሉ እኮ ኣይተግብር ፍሬና። ኣብ ኤርትራ ከምዚ ናይ ጋሎፒገን እቲ ዝነውሐ ጎቦ ድሌት እምባ ሶይራ ይበሃል። ኣረ? ኣምባሶያ። እወ። ኣምባሶያ እዩ ዝበሃል። ንኽትፈልጥዎ ማለት እዩ። ካልእ ድሌት ካንስል ዘይገበርካ? ሮዛ ሰለስተ። ሮዛ ሰለስተ። ሓንቲ ጋንታ ጥቀስ ካብተን ተፃወትቲ ኣብዚ መፂኦም ስካንዲኔቭያ ዋንጫ ዝወሰዱ። ማይተ ማርያም። ኦኬ። ልክዕ መልሲ። ባባ፣ ኢልካዮ ምሽ እሱ ዓንቲ ወይ ክልተ ሕቶ ሕጂ ነገር፣ እዚ ነገር እኮ ትደግመሉ እዚኣ፣ ኣለኻ። እዚኣ ፌቨር እያ። ክልተ ግዜ ፌቨር ኢልካ። ድሕሪት እንዲ ዘሎ። እዚአን ሓንቲ ድሕሪት ከመይ ገይሩ ድሕሪት? ተመሳሰልቲ እየን። ሜን ክበካ ዶ? ሓዝ ሓዝካ። ሓዝ ሓዝ ኣይወሰዱን። ናይ ግን፣ ኦያ፣ እሱ ዲኻ ሕቶ። እዋ፣ ዝወሰዱ። ካልእ እስከ በል፣ ካልእ እስከ በል። ማይተ ማርያም። እስኪ ፀዋዓይን እስኪ ሕጂ ኩለን ዝተወሰና እስኪ ፀዋዕ። ኩለን ኣነ ዘይፈልጥ። ዝተወሰና ፀዋዕ። ማይተ ማርያም ፀይፀይ። እ? ፀይ፣ ፀይ። እ? ኣይፈልጥን። ማይተ ማርያም ማይተ ማርያም፣ ሓዝ ሓዝ፣ ከረን፣ ከረን፣ ግንዳዕ፣ ግንዳዕ። መንደፈራ። መንደፈራ ግን ኣይትመስለንን መንደፈራ። ብዝኾነ ደሓን። መሊስካ ኣለኻ። ሕጂ ፍሬና ኢኺ። ሓደ። ሓደ። ሓደ መለስካ። እያ። ኦኬ። ምስላ እያ ፍሬና፣ ከምታ ናይ ዋልታ። እያ። ስቕ ደሓሽ ኢኺ ምስላ። ሓፂራትኒ ተበልኩስ ተደቢራ ትስዕስዕ። እንታይ ማለት እዩ? ኣነ ፈልጣ። ደሓን። መለስ ካልኣይ ግዜ። ሓፂራትኒ ተበልኩስ ተደቢራ ትስዕስዕ። ሓፂራትኒ ተበልኩስ ተደቢራ ትስዕስዕ። ሓፂራትኒ ተበልኩስ ተደቢራ ትስዕስዕ። ብዛዕባ ጓል ዲኻ ትዛረብ ዘለኻ? እቲ ምስላ እንታይ ማለት እዩ? ሓፂራትኒ ተበልኩስ ተደቢራ ትስዕስዕ። ኣኩራት ኦቨርሸት ጥራይ ክገብረልካ ክእል። ብትግርኛ ከም ዘለዋ ክነግረካ ክእል። ሓፂራታ ሲ ሓፂራቶ። ተደቢራ ትስዕስዕ፣ ከምዚ ኢላ ትስዕስዕ። እወ፣ እሞ እቲ ምስላ ኩሉ ግዜ ፍሬና፣ ምሽ ብቐዳማይ ተዛረብና። እሞ ሓፂራትኒ ብዛዕባ ጓል ዲኻ ትዛረብ ዘለኻ? ኣይኮነን። ስለምንታይ ኢኻ ከምኡ ሓፂራትኒ ተበልኩስ ምስላ እኮ ንሓደ ነገር ክትነግር ኢልካ ኢኻ ተምፅኦ። ግድን ኣይኮነን ዳይሬክት። ሓፂራትኒ ተበልኩስ ተደቢራ ትስዕስዕ። ሓፂራትኒ ተበልኩስ ተደቢራ ትስዕስዕ። እንታይ ማለት? ንእሽቶ ትሕግዘኒ ትኽእል፣ ሕጂ እዚኣ ብጣዕሚ፣ እወ፣ ብርትዕቲ እያ። ገለ ሓተካ፣ ደቢራ እንታይ ማለት እዩ እሞ? ተደቢራ ደኣ ከምዚ ኮፍ ኢላ ጠጠው ደይኮነሲ ከምዚ ጎንቢሓ። ደኒና ማለት። ወያ። ንእሽቶ ጥራይ ትሕግዘኒ ትኽእል። ኣነ ፈሊጠ እያ መሰለኒ። ንእሽተይ ክሕግዘኪ እንታይ ይሕግዘኪ ክእል መስለኪ? ሓደ ወዲ ነይሩ። እቲኣ ምስኡ ትስዕስዕ ነበረት፣ ሓጻር እያ። ሕጂ ማዕረኡ ደይኮነት እንዳሳዕስዐ ከሎስ መሊሳ ኮፍ ኢላ። ሽዑ እቲ ዘረባ መፅዩ ማለት እዩ። ስለምንታይ፣ እንታይ ተደሊኻ ኢኻ ከምዚ ትብል? ሴክሹዋል እንታይ ተኾይኑ? እ? ሴክሹዋል ዶ? ናይ ኣነ ክፍትን። ድሌት ፈትን። ናይ ካልኣይ ግዜ። ኖ፣ ትስዕስዕ ኖ፣ ከላ፣ ወሲድኪ። ናይ ሓሳብ ትስዕስዕ ኣሎ ሲ፣ ሽዑ ሓጻር ኮይና ሲ መልሳ ኸዓ ደቢራ ኸዓ ትስዕስዕ ምስኡ። እዎ እሞ ንምንታይ እቲ ምስላ ኩሉ ግዜ ከምቲ ብቐዳይ ዝበልና እኮ እያ። ከምዚ ፈትይዎ ግን ሓጺራቶ፣ ከምዚ ማች ኣይገበሩን። እቲ ዘረባ ከምኡ እዩ፣ ፍሬና። ክትምርዓዎ ኣይደለየትን፣ ስለዚ እቲ ዘረባ ከምኡ እዩ። መልሳ ምስላ ናይ ብቐዳማይ እንታይ ኢልክኒ? ማንቲለ ዘሊላ ዘሊላ ናብ ባይታ ኣሲ፣ እወ። ምሽ ተርጉምክያ ጽቡቅ ጌርኪ? እወ። እዚኣ ኸዓ ከምኡ እያ። ይፈልጥ ረዲእኒ ክትርጉም ኣለካ፣ ግን ከመይ ገይሩ ሰብ ከምኡ ይረክብ ኣይረዳእትን። እወ እሞ ሕጂ እሱ ስለ ዘይተረዳእትኪ፣ እቲ ምስላ ስለ ዘይተረዳእኪ፣ ነጥቢ ኣይሕሰበክን እዩ፣ ኤክስ እዩ። ሕጂ ስኻ እስኪ ፈትን። ማለት ያ፣ ኣጆኻ። ክፍትን እዩ። ገለ ከይሰርሕ ከሎ ሲ ኣጆኻ፣ ኣጆኻ። ኦኬ። ገለ ከምዚ ጽቡቅ ገለ ዘይሰርሕ ትሓስቦ ሲ፣ ግን እዚ ይኽእል እዩ። ንእሽተይ ትሓስብ ግን እሱ ከዓ ዘይከኣሎ፣ እሱ ወላ ኣይከኣሎን። ወላ እቲ ንእሽተይ ኣይከኣሎን። እወ። ማለት ሲ፣ እዚ ዋላ እዚ ጽቡቅ ገለ ኣይኽእሎን እዩ ትሓስብ፣ ግን እሱ ንእሽተይ ከዓ ይኽእል ኢኻ ትሓስብ፣ ግን እሱ ወላ ሲ ዘይከኣሎ ኣይኽእሎን እዩ። ይሓይሽ ናትካ። ተረዲኣትኒ እንድያ፣ ግን ያ፣ ኣገላልጻ እዩ ተጸጊምካ እምበር። ኣይ፣ ክፍትን ብሓድሽ ኣገላልጻ። ሕራይ፣ እስኪ ፈትን። ኣይ። ግን ፖይንት ኣይትዋሃብን ኢኻ። ኖ፣ ፖይንት የብሉን፣ ግን መንፈዓት እዩ፣ ኣይ። ደሓን። ኣነ ሕጂ እስኻ ሲ፣ ኣብ ገለ ንፉዕ እንተዘይኮንካ ሲ፣ ኤክሰፕት ሓንቲ ኩዕሾ ሲ ክትሃርማ ሲ ኤክሰፕት ይገብረካ እየ። ጽቡቅ ጌርካ ዘይትሃርማ ሲ፣ ግን እሳ ክትሃርማ ጥራይ፣ ክትንክፋ ጥራይ ሲ ኣይከኣልካያን። ትርድኡካ? ተረዲኤካ ኣለኹ። ዳርጋ ኣምጺኻያ ኢኻ። ሕጂ፣ ጽቡቅ ገይረ ግን ክገልጸልኩም፣ ፍሬና፣ ንምሳሌ ዓንተ ወይ ኣነ እንታይ ኢለኪ? ሰዓት 4 ኢለ ምሽ? እ? ኖ፣ ኖ፣ ሰዓት 5 ኢልክኒ። ሰዓት 5ስ ደንጉይኒ ኣሎ ከማን ኣነ ማለት እዩ። ሕጂ መሊስኪ ሰዓት እንተ መጺኺ ሰዓት 7። ሕጂ እዚ እንታይ ማለት እዩ? ንዓኺ ከምኡ ክብለኪ ይኽእል እየ ኣነ። ሓፂራትኒ እንተበልኩስ ተደቢራ ትስዕስዕ ክብለክ ክኽእል እየ። ምክንያቱ ሰዓት 5 ከማን ነዊሕኒ እንዳበልኩስ መሊሳ 7 ገይራቶ። ሕጅስ እቲ ከማን እኹል ዘይኮነስ መሊሳ ወሲኻትሉ ማለት እዩ። እዚ ዝረኸቦ ሰኺሩ እዩ ረኺቦ። ሰኺሩ ረኺብዋ? ያ፣ ኖ፣ ኖ፣ ይገብር እዩ። ወፂ እንዲ ናይ ቀደም ባህልና እኳ እዩ። ተመሰልስ ኩሉ ግዜ ህዝብና ብኸምኡ እዩ ዝኸይድ ነይሩ ቀደም። እንታይ ትምህርቲ ነይሩ እዩ ቀደም? ብኸምዚ ዘረባ እዩ ዝኸይድ። ካልእ፣ ንቐፅል። ጉዕ ብልዕ እሞ? ጉዕ ብልዕ። ጉዕ ብልዕ። ያ። ያ፣ ያ። ግዜ ትወስድና ኣለኻ። ወላ ቀያሕ ብርትዕቲ እያ እኮ ኢለኩም ኩሉ ግዜ። ብቐዳማይ ምሽ ዋላ ሓንቲ ከይተቐፃዕኹም ከይድኩም። ሽዑ ከማን ቴንኪው ኣይበልኩም። እሳ እንድያ እሞ ፍሬና ጓለይ። ውድድር፣ ውድድር እዩ። ሕራይ? ኢድኪ ግን ዳሕራይ ዓይኒ ከይትሕዚ፣ ብዙሕ ኣይትሓዝዮ ብኢድኪ። እንታይ ክገብር? ማለት ዋላ ብሶፍት ሕዝዮ፣ ምክንያቱ ዓይንኺ ዳሕራይ ጸገም እዩ። ቆርጥም እያ ኣባ? ቆርጥም እያ። እንታይ ነገር ኣብኡ ምስ ገበሮ፣ ሽዑ ጁጭ ምስ ገበሮ። ብርትዕቲ እያ፣ ንዓኹም ዳ ትብርትዓኩም እያ ፈልጥ እየ። ከይትውሕድ እያ፣ ይሓያ፣ ኣርእኒ። ተርእኒ ኣለክ ብመልሓስ። ጸባ ጌርክ ተዝሕልየን ኣለኺ። ጸባ ጌርክ ዝሒልክ እያ። እንታይ ወገን? ጎራሓት እዮም፣ ብዙሕ ታክቲክ ዝጥቀሙ ኣለዉ። ንሕና ቀኒስና ኣለዉ፣ ንሶም ከዓ መሊሶም ይቕንስሉ ኣለዉ። ሕራይ ዝኸበርኩም ተኸታተልቲ፣ ሕጂ ኸዓ፣ ካብቲ ዝጸናሕናዮ ዓይነት ጸወታ ቁሩብ ፍልይ ዝበለ፣ ስእልታት ከሪኦም እየ። በቲ ስእሊ መሰረት እንታይ ምዃኑ፣ ክሓቶም እየ። ዘዝረኣይዎ ኸዓ ኣሽማቱ ወይ እንታይ እቲ ቦታ ድዩ ዝኾነ እታ ዝሓተትክዎም ብትኽክል ዝመለሰ ከምታ ናይ ዓንተወይ 4 ነጥቢ ኣላቶ፣ ዘይመለሰ ኸዓ ከምታ ትቕጽል ነበረት ብመቕጻዕቲ ክትቅጽል እያ። ሕጂ ብዚ ኸዓ መን ይዕወት ክንርኢ ኢና። ዝተፈላለያ ዳርጋ ሽዱሽተ ዝኾና ሕቶ ኣለዎ። ቁጽሮም ክህቡኒ እዮም። ኣነ ኸዓ በታ ቁጽሪ መሰረት፣ ሕቶኦም ብስእሊ መልክዕ ከቕርበሎም እየ። ትኽክል መልሲ ክምልሱ ኸዓ ተስፋ ንገብር። ሕራይ ድሌት፣ ቀጽል። ብጫ 8። ብጫ 8። ሕጂ ብሄር ከርእየካ እየ። ብሄር፣ ብቐዳማይ ብዛዕባ ብሄር ተዛሪብና ምሽ? እቲኦም ትሽዓተ ብሄራት። ትሽዓተ ብሄራት። ኦኬ፣ ኦኬ። ፍሬና ኸዓ ጠቒሳቶም። ኣራይ። ሕጂ ስእሊ ከርእየካ እየ። ክልተ ዕድል ኣለካ። እንታይ ዓይነት ብሄር እዮም እዛ ስእሊ ዘርእየካ ትነግረኒ ማለት እዩ። ካብቶም ጠቐስናዮም። እሱ ጥራይ ዝዛረብ ከይትነግርዮ። እዚኦም ብሄር እዚኦም፣ ካብቶም ብቐዳይ ጠቐስናዮም ትሽዓተ ብሄራት ሓንቲ እዮም። እንታይ ይበሃሉ? እንታይ ዓይነት ብሄር እዮም እዚኦም? ከረን? ከረን ብሄር ኣይኮነን። ከረን ዓዲ እዩ፣ ከተማ። ብሄር ኢልና ብቐዳማይ ትሽዓተ ጠቒስና ነርና። ከረን ከም ኣስመራ ትግራይ። እ? ትግራይ። ትግራይ? ትግራይ እኮ ምሳና ኣይኮኑን። እ? ክላ፣ እሞ ብሄር ኣነ ዘይፈልጥ ክወሰክ ብሄር ኢለ። እዎ እሞ ሰምዓ ነይሩ እኳ ሸሞንተ ጠቒሳ፣ ኣነ ሓደ መለየ። ዘክር። ትግርኛ ኣይኮነን። ካላስ፣ እቲ ዕድል ተዋህበካ ክልተ ነይሩ። ሕጂ፣ ኩናማ። ነጥቢ ዘይሕሰብ። ኩናማ። ኦኬ፣ ብራቮ። ኩናማ መሊሳታ ፍሬና። እንታይ እሞ እዚ ከመይ ገይረ ፈልጦ እዚ? እዎ፣ ደባርየት ኣነ እሞ ኣይፈልጦም ነይ፣ ግን ኩናማ እዮም ዝመስሉ። ንኽትፈልጦ እኳ እየ እዚ ሕቶታት ደዳልዎ ዘለኹ። ሕጂ ካብ ሕጂ ትፈልጦ። ተፈሊጥካዮ ጽቡቕ፣ ተደፈሊጥካዮ ከዓ ትመሃር ኣለኻ ማለት እዩ። ከምዛ ንዓይ ኩሉ ሻዕ ትብለኒ። ከማ? ስፖርት ዘይትኽእላ ኮይንኪ? ሕጂ ናይዛ ብጫ እዚ ሽጉርቲ ኢኻ ትበልዕ ሓንቲ። ሓንቲ ከምዛ ገጃፍ። ደሓን ንእሽተይ ብላዕ። ካንስል ግበራ እሳ። ፍሬና ቀጽሊ። ብጫ 3። ብጫ 3። ኦኬ። ክልተ ዕድል እዩ ንዓኺ ከማን ክወሃበኪ፣ ካብኡ ንላዕሊ የለን። እዚኦም ብሄር እዚኦም ዓፋር። ብሄር እንታይ ይበሃሉ? ዓፋር። ኣይኮነን። ካልእ ሓንቲ ፈትኒ፣ ሓንቲ ዕድል ኣላትኪ። ዋት? ሳሆ። ናይ ተጋጊኺ። እዚኦም ብሄረ ዓፋር ይበሃሉ። ዓፋር ምንድን ኢለ? ኖ፣ ኖ፣ ብሄረ ራሻይዳ፣ ሶሪ። ብሄረ ራሻይዳ ይበሃሉ። ተጋጊ፣ ሶሪ። ራሻይዳ ዝበሃሉ እዚኦም ትርእዮም ኣለኺ፣ እተን ኣንስቲ ብምንታይ ይፍለጣ? ኣብዚ፣ እዚ ኣፈን ኩሉ ግዜ ይሽፈና እየን። ሕብሮም ከዓ ናብ ዓረብ ዝኸደ እዩ። ቀያሕቲ እዮም፣ ፍልይ ዝበሉ እዮም። ግን ኤርትራውያን ድዮም እዚኦም? እወ፣ ኤርትራውያን እዮም። ከመይ ገይሮም ግን፣ ቀያሕቲ ከመይ ገይሮም ቀያሕቲ ወይ ኣብ ውዕል ከለዉ? ሳጊሞም ዝመፁ ይኾኑ ቀደም ካብዚ የመን። እዎ፣ ግን ከመይ ገይሮም ቀያሕቲ ኣብ ሃሩር ቦታ እናነበሩ ከለዉ? ሓራይ ንኺድ። ቀያሕቲ እዮም ዘርኦም፣ ዓሌቶም ቀይሕ እዩ። ናይ ኣዕራብ ዘርኢ ገለ ኣለዎም። ኦኬ። ስለዚ፣ እንታይ ይበሃሉ? ተጋጊኺ ሽጉርቲ ብልዒ። እንታይ ይበሃሉ? በሊዕኻ ዶ ሽጉርቲ ስኻ? እ? እዎ። በሊዑ ድዩ? እዎ፣ በሊዑ። ኦኬ። ፍሬና ኣበይ ኣላ? ብልዒ ሓንቲ። እዛ ጥዒመያ። ጥዒመያ? ኖ፣ ኖ፣ ጥዒመያ ኣይኮነን። ብልዓያ። ኩላ? እዋ። ከመይ ገይረ ኩላ? ኩሉ? እዋ፣ ኩላ ብልዓ። ኩሉ እዚ ኩሉ? ጥዕና እዩ እዚ። ጥዕና እዩ ድሌት። ወላ ኩላ ግን ጥዕና ሄልሲ እዩ። ኖ፣ ኖ፣ ኩላ ጥዕና። ስቕ ኢሉ በይኑ ብዙሕ፣ ኩለን ሓደ ሰብ ዝበልዐን ኣሎ። ሄልሲ ኣብ ውሽጥኻ ብዙሕ ክስታይ ኣለዎ። ሓራይ በልዓ። እምበር ዘይከውን እንታይ ኢለ በቃ ኣነ ንዓኻ። ኣብ ኣፍካ ክትበልዖ እዩ ደሰክፍ እምበር ምስ በላዕኻዮ ደሓን ካልእ ሃባ ፒሮ። እንታይ ኣጆኻ። ይበሃል እዚ ራሻይዳ? ወዳእያ። ተኾንካ? ማይ ስተ፣ ማይ። ተኾንካ? ተሪራትካ? መሪራቶ። ባ፣ ኣነ ባ ኩልኩም በልዒ ኢኹም እና ሕራይ ፍርቂ ወዲና። ብልዒ፣ ሕራይ ፍርቂ። ከምታ ናቱ ፍርቂ ብልዒ። ሕጊ ሕጊ እያ ፍሬና፣ ፍርቂ ብልዒ። ተኾንካ? ሕራይ ፍርቂ ይሕም ኣሎ። ቀልጢፍና፣ ቀልጢፍና። ብልዒ። እዎ፣ ከምኡ እንድዩ። ማይነስ ወላ ብልዒ። እኳ ንምንታይ ድሞ እቲ ውድድር ዳ? እዚ ኸማን ስጋዕ ሕጂስ ወላ ሓንቲ ኣይሃለዎን። ኣይደለነ፣ ኣይደለነ፣ ኖ። ፍርቂ ብልዒ። ማይነስ ሃባሞ። ጽቡቅ ጌርኪ ፍርቂ፣ እሳ ፍርቂ ኮነትን። ፍርቂ እያ፣ ከምዚ። ያ፣ እስከ። እስከ። ፍርቂ እያ። ፍርቂ እያ። ድሌት ቀጽል ሕጂ። ሓይኺ ኣባ? ሓይኺ ኣለኹ። ሓይኺ እያ፣ ንኺስከ ጥራይ ኣለኺ። ኣብቲ ውሽጢ ክንከይድ ባ ክንቅጽል? ኣብ ማእኸል ሲ ገለ ኣለዋ። ዝተቐጻዕኹም መስቕ ኢልኩም ክስታይ ግበርዎ ፍሬና። ማይ ስተይ ምስኡ። ፍርቃ ግን ኣይወሰደትን። ኦኬ፣ ድሌት፣ ክትቅጽል ኢኻ? ድሌት ቀጽል። ብጫ 9። ብጫ 9። ኦኬ። ፒሮ፣ ፒሮ። ሕጂ ዓይነት እኽሊ ከርእየካ እየ ድሌት። እኽሊ ትፈልጦ ዲኻ? እኽሊ? ደሓን ሰሪሓ፣ ደሓን። ያ። እኽሊ ደኣ፣ እቲ እኽሊ ደኣ፣ እኽሊ። እወ፣ ሕጂ ዓይነት እኽሊ እንታይ ምዃኑ ክትጠቅስ ኢኻ። 9 እያ ምሽ? እዚ እኽሊ እዚ ኣብ ግራት እዩ ዘሎ። እንታይ ሽሙ እዚ እኽሊ እዚ? ሽሙ ክፈልጦ ኣለኒ? እወ፣ ሽሙ ክትነግረኒ ኣለካ። እቲ ፍረ ኣብ ውሽጡ ዘለዎ ድዩ? ኩሉ ፍረ ኣለዎ እንድዩ። እኽልታት እኮ ኩሉ እወ፣ ግን ፍረ እቲ ኣለዎ። ቀጠልያ ዘለዎ ከምዚ ጌርካ ቅጫ፣ ባኒ ዝስራሕ ማለት እዩ። ባኒ ቅጫ ዝስራሕ። እዚ ደኣ ድሮ ካብዚ ዝስራሕ። ኦያ፣ ክሳራ እዩ። ኦያ። ያ። ኩን። ናው፣ ብትግርኛ ሲ እንታይ ይበሃል ሽሙ? ብትግርኛ ይሓተካ እኮ። ዕፉን። እ? ዕፉን? ናይ። ናይ። ኣይበልኩም። ካልኣይ ትጥቐስ ሓደ። ክልተ ኣለዋ። ኣሞይ፣ ኣነ ሕጂ ረሲዐ ክዛረብ ጀሚሩ። እ? እዚ እንታይ እዩ ብትግርኛ? እኽሊ። እኽሊ ደኣ እኽሊ እዩ። ብዙሕ ዓይነት እኽሊ እዩ ዘሎ። እዚኣ ዓይነት እዚ እኽሊ እዚ ሲ እንታይ ይበሃል? እምበር ኩሉ እኽሊ እዩ። ብኤስ እዩ ዝጅምር። እንድዒ። ኣጆኻ። ብባኒ ትሰርሖ እዚስ መዓልታዊ እዩ ዝበልዖ ኩሉ ሰብ። ዋላ ኣብዚ ንበልዖ ኢና። በዚ ዓዲ ሽሙ ትፈልጦ ትኸውን ኢኻ። ብናይ ዓድና ሽም ከኣ ቤት፣ ዝበሊዕና ኢና ዓቢና። ቤት፣ ምሽ? እ? ኮሜን ብሆ እዩ ዝጅምር። እንደ ይፈትን። እሞ? ብሰ ድዩ ዝጅምር? ሕሽ ገለ ገለ እዩ፣ ምሽ? ከምዚ ሕሽ። ምስ ተጣሕነ ሓሩጭ ዲኻ ትብል ዘለኻ? ሓሩጭ። ናይ፣ ናይ፣ ምስ ተጣሕነ እዩ እሱ። እዚ ኣብ ግራት እዩ ዘሎ፣ ገና እኮ ክንደይ ኣይተጣሕነን። ግዜ ክወሃብ ኣለዎ? ኣነ ዕፉን ገና ክብል ኣለኒ፣ ወላ ሓንቲ ነዊሕ ዓመት እዩ። ዕፉን ኢሉ፣ ዕፉን። ዕፉን? ዕፉን ከም ዘይኮነ ይፈልጥ እየ። ያ፣ ያ፣ ተጋጊኻ ኣለኻ። ሰገም ድዩ? ናይ። እንታይ እዩ? ካልእ፣ ካልእ፣ ፈትኒ ካልእ። ሰሰን። እ? ሰገም። እ? ሰገም ምሕራይ ኣሎ። ካልእ። ቀሪብ ከለኻ ጥራ። ሰሰር? እ? ሰረር? እንታይ ሽሙ እስከ? ሰረብ። ስርናይ ይበሃል እዚ። ስርናይ፣ ዋ። ያ። ስርናይ መጀመርታ ሓስበ እዚ ሲ ክፈልጦ ግባኒ። እዋ፣ ትፈልጦ ኣለካ። እዚ ሲ፣ ንበልዖ መዓልታዊ እዩ። መዓልታዊ ኩሉ ሰብ ዝበልዖ እዩ። እዚ እኽሊ ክብሎ ጥራይ ጌጋ እዩ። እኽሊ ደኣ ኩሉ እንድዩ እኽሊ ሽሙ ድሌት። ያ። ሕጂ ፍርቂ፣ ፍርቂ ብላዕ። እዚኣ ደሓን እዛ ፍርቂ ናትካ ብላዕ እያ፣ እታ ተረፍ። ዋይ፣ እዚኣ ከም ገለ ዓይነት እያ ብላዕ። ሓደ እየን። እሞ ካልእ ቀይሕ ራይ ወይ እታ ናይ ፍሬና ብላዕ እያ። ክልቲኹም ኣብዚአን ኣይመለስኩምን፣ ምሽ ሓቀይ? ዋ። ያ። ናተይ ሕጂ 10። 10 ብጫ። 10 ብጫ ፍሬና። ኣብኡ ከለኹም ትመሃሩ ዶ ኣለኹም ካሜራማን? ኣዎ፣ ብጣዕሚ። ብዙሕ ተማሂርና። እዚኣ ቀላል እያ። እዚኣ ተደይ መሊስክያ የለኽን። ክልተ ዕድል ጥራይ ዶ? ቀላል እያ እዚኣ። ሕራይ። ሕምባሻ እዩ። እ? ሕምባሻ። ኣብኡ ኮንክ ርኢኽዮ? ኣብኡ ያ፣ ቀላል እያ ኢለክ እንዴ? ብራቮ፣ ሕምባሻ። እንታይ፣ እንታይ፣ እንታይ ሕዝካ? እዚ ሕምባሻ ይበሃል። ኖ። ኣጋጣሚ ዕጫ ደይ እዩ ከም ዓንተ ወይ እስራ ንዓይ ብርትዕ ትበል ነበርካ፣ እሱ ከዓ መጀመርያ ሰብ መሊሱ ዝደግመካ ከምኡ እዩ፣ ነበረ። ነናትካ ዕጫ እዩ ድሌት። ከምኡ እዩ። ፍሬና ደይ ዲኺ? እዋ። ፎር። ፎር፣ የስ። ቀላል እያ እታ ፎር ሚ። ስታይል ነግሪያ እኮ እየ። ፎር፣ ፎር ሚ። ንዓኻ እውን ክበጽሓካ ክእል እዩ ከምኡ ቀሊል። ቀጽል ሕጂ። እንታይ ኣለካ ናትካ? መስሓቅ። እ? ሓደ። ድሌት ሕጂ። ኣይትሕረቕ እባ። ድሌት። ሸውዓተ። ቀላል እያ ሕጂ ድሌት መጻትካ ዘላ። እ? ዝኾነ ነገር ከርእየካ እየ። እንታይ ሽሙ ትነግረኒ? ከምታ ናይ ዓንተ ወይ ናይ ፍሬና ኣረ፣ ኣረ። ሕምባሻ ቀላል ዝነበረት ከማይ ቀልጢፍካ ትምልስ ሕጂ። እዚ እንታይ እዩ? እዛ ናይ ቡን ክስታይ። እንታይ ሽሙ? እዚ እንታይ ይበሃል? ቀሊል ትብሎ? ቀሊል እዩ። ኣነ ኸ መስለኒ። ወ ተኸድዮ ትኾኒ፣ ግን ሕጂ ይመልስ እሱ ዕድል ሃብዮ። ኣጆኻ፣ ሕሰብ። ትበልዕ ኢኻ፣ ኣብ ቁርሲ እውን ኣብ ገለ ትበልዖ። ኣብ እንዳ ሰብ፣ ኣብ ገለ ዝኾነ ቦታ ይቐረበካ እዩ። ይፈልጥ፣ ወያ፣ ይፈልጥ፣ ወያ። እንታይ እሞ? ሽሙ ሕጂ ብትግርኛ እዚ ብዙሕ እንታይ ይበሃል? የጥርተካ፣ ምሽ? እ? እዚ ብዙሕ የጥርተካ። ሕራይ፣ ብዙሕ የጥርት፣ ጽቡቕ ኣለኻ። እሞ ሽሙ እንታይ እዩ? ብጀካ ምጥራጡ ጥራይ ኢኻ ትፈልጥ? ዓሰ? እ? ኣይሰማዕኳን። ዓሰ። ዓሰ? ናይ ኣበልኩም። እዚ ደኣ ክስታይ። እስኪ። ኣጆኻ። ናይ ሰብ ግዜ ክንበካ ኢና፣ ክልተ እንተ ንዕድልካ። መሰ። እ? ሓሲብካ ወዲእኻ መልስ፣ ተዛረብ። ስቕ ኢልካ ናብ ነብስኻ ጥራይ ፈትኖ። ሕግዞ? ዋ፣ ተሓጊዝካ ኢላ ኣለኻ። ዓፋር። እ? ኣይ፣ ዓፋር። ዓፋር? ኣይኮን፣ ኣይኮን። ብሄር እንዲ ሱዳን፣ እንጂ ተቐሻቶ። ና፣ ና፣ ግን እቲ ሓሳብካ እኮ ተረዲእኒ ኣሎ። እታ ዓ እንድዩ በዓልና እንዲ ሓንቲ። እሳ ኣብዚ ዓካት ርኢ ኣሎ፣ ኣይኮነን። ኖ? ዓክረ። በዓ ትጅምር ዓረክ። ጥረ ርኢ ኣሎ ኣብዚ፣ እ? ዓረከት። ዓክረ፣ ዓካት ኣይፈልጥን። ኣነ ቆሎ። ቆሎ። ባባ፣ ሓቂ ዘረባ እዚኣ ክስተ ጌርካ ኣለኻ። ዋ፣ እዚ ቆሎ። ቆሎ፣ ካብ ቆሎ ዝቐልል ድሌት? ድሌት ዋ። ሻባይ። ሕምባሻ? ሕምባሻን ቆሎን ሓደ እዩ። ያ፣ ሓደ እዩ። ከም መዓልታዊ ኣብ ዝኾነ ቦታ ዝቐርብ ወይ እዩ። ግን ሕምባሻ ይዝክር፣ ናይ ትዝክር ኢኻ። ክልቲኡ ቆሎ ዝክሮ። ሰይም ኣይኮነን። ቆሎ ከማን ስማዕ፣ እሺ። ድሌት ቆሎ። ሓሳብ ናይ መን ጌጋ ዘይዘከርካዮ? ናትካ ጌጋ። ያ። ወዲ። ኣብ ገዛ ኣብ ዝኾነ ትበልዕ፣ ካብ ኣስመራ ምስ ከድካ በሊዕኻ ድሌት ብዙሕ ይበልዑ ነገር። እንደ ብዙሕ ግን ስለዚ ሽሙ ክትፈልጦ ኣለካ።